بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يرزقنا العلم النافع والعمل الصالح. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ሓድሽ ኣስተምህሮ ብሓድሽ ትሕዝቶ፣ الدروس المهمة፣ ኣገዳሲ ኣስተምህሮ ዝብል ዓብይን ኣገዳስን ዝኾነ ኣስተምህሮ ከነቕርብ ኢና። ረቢ ድማኒ ነቲ ንጅምሮ ኩሉ ማለት ተጠቀምቲ ክገብረና እናለመና፣ ሎሚ ድማ ምስ ሓወይ ሸኽ ኑር ሕሴን ኣብዚ ስቱድዮ እዚ ብሓንሳብ ተረኺብና ኣለና። መጀመርያ ሸኽ ኑር ሕሴን ኣቡ ያሕያ፣ እንቋዕ ደሓን መጻኹም። بارك الله فيكم። እንቋዕ ደሓን ጸናሕኩም። وعليكم السلام ورحمة الله وبركاته. الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. እንቋዕ ደሓን ጸናሕኩም። بارك الله فيك. إن شاء الله يجعلنا من الذين يستمعون القول فيتبعون أحسنه. بارك الله. اللهم آمين. بارك الله فيك. بارك الله. ሸኽ ኣቡ ያሕያ፣ ረቢ ስብሓንሁ ወተዓላ ይወፍቐና። ሓደ ዓብይ ኣርእስቲ ክንጅምር ደሊና ኣለና። ንኹላ ግዜ ይኹን ኣብ ዝኾነ እዋን ኣስላማይ ክሰርሖ ዘለዎ ኣብ ህይወቱ፣ ካብዛ ክታብ እዚኣ፣ እዛ ክታብ ሪያድ ሳሊሒን ትበሃል፣ ካብኣ ብዛዕባ ናይ ፈዳኢል ቁርኣን ክንዛረብ ኢና ማለት እዩ። ጠብዓን ሸኽ ኣቡ ያሕያ ትፈልጥ ኢኻ፣ ሪያድ ሳሊሒን ዳርጋ ኣብ ኩሉ ገዛውቲ ኣሎ። እዚ ክታብ እዚ ዓብይ ዝኾነ ክታብ እዩ። ኢማም ነወዊ እንታይ ይብሉ ሲ፣ ብዛዕባ ናይ ኾፍ ወረጃእ ዝምልከት ኣብ ክታበይ ሪያድ ሳሊሒን ኣብኡ ጠቒሰዮ ኣለኹ ይብሉ፣ ብቲ ዓበይቲ ክታብቲ ክገልጹ ከለዉ። እሞ ኢማም ነወዊ ፍሉጥ እዮም። ብዛዕባ ኢማም ነወዊ፣ ኢማም ነወዊ ተባሂሎም እውን ይፍለጡ። እንታይ ክንብል ቅድሚ ናብቲ ምእታውና ናይ ትሕዝቶና? طبعا، سبحان الله، نحمده ونصلي على رسوله الكريم. فعلا ከም ዝበልካዮ من ضمن ኢማም ነወዊ ብዙሕ ክቱብ ዝሓተመ እዩ። ወዕድሚኡ ከማን ብንእሽቱ እዩ ሞይቱ ተቕሪበን። سبحان الله. 40 ኣይመልአን ይብሉ፣ ገለ ሕዱድ 40 ከምኡታት እዩ። ኣይዋ። ላኪን ምስዚ ኩሉ በረካ ገይሩ እቲ ወቕቲ ናቱ። الله أكبر. ሓንሳብ ሓንሳብ ረቢ እቲ ኢኽላስ ይሪኦ፣ እቲ ጅሁድ ይሪኦ። ናም። ኩሉ ኣብ ልብና ዘሎ ዝሪኦ፣ ኩላማ ሙኽሊስ ኮይኑ ረቢ ስብሓነሁ ወተዓላ ዓጂለን ወኣጂለን ወላ ይንዋሕ ይብዛሕ፣ ናም። እቲ ናቱ ታሪኽ እንዳጠጠዐ እንዳነውሕን እዩ ዝኸይድ። ናም። ስብሓንላህ። ረቢ ግዲ ተቐቢልዎ ኮይኑ፣ እዚ ሪያድ ሳሊሒን ኣብ ሙሉእ ዓለም፣ ኣብ ዝኾነ ገዛውቲ፣ ኣብ ዝኾነ መሳጊድ፣ ወኩሉ ዑላማ ብጣዕሚ ተቐቢሎሞ። ካልኣይ፣ من باب النية ጀሚሩ ክሳብ ባብ ጀና ማለት እዩ። ኩሉ ዓይነት ባብ ኣለዎ። ናም። እቲ ኣርእስቲ ኩሉ ዝጠቅም፣ ንኩሉ ግዜ ዝጠቅመና ዝኸውን ኣርእስቲ ኣቢሉ። ጠብዓን ነወዊ ዳኢመን ከምዚ ቡኻሪ፣ ነወዊ ብሽም በቲ ዓዶምን በቲ መጨረሻ ሽም፣ ላኪን ኣስማቶም ካልእ እዩ። ኢማም ነወዊ ሕጂ ሽሞም ነወዊ ይኮነን ማለት እዩ። ናም፣ ናም። ዓጂብ። ኣይዋ። ሸኽ ዘከርያ እዮም፣ ላኪን ብኩንያ ናቶም እዮም ዝፍለጡ። ናም፣ ናም። ኣይዋ። ያ ሰላም። ብኩንያ ናቶም እዮም ዝፈልጡ መብዛሕትኡ ዑላማ ከምኡ ማለት እዩ፣ ኢንሻኣላህ። ሱብሓነላህ። እዎ፣ ከምዚ ዝበልካዮ እቲ ጉዳይ ናይ ኢኽላስ ክኸውን ይኽእል። ንሕና ጠብዓን ናሕሰብሁ ከዛሊክ ኢና ንብል። ናም። ንይኡ ከመይ እዩ ነይሩ ብጀካ ረቢ ዝፈልጦ የለን። ሓታ ኣብ ናይ ንያ እንታይ ይብሉ ስኒ፣ ወላ መላኢካ ከማን ክኸትቦ ይክእልን እዩ። ናም። ብጀካ ረቢ ስብሓነ ወተዓላ ዝፈልጦ የለን ማለት እዩ። ወሊዛሊክ እዚ ክታብ እዚ ሪያድ ሳሊሒን ጥራሕ ዘይኮነ ኢማም ነወዊ ብዙሕ ክታብቲ እዩ ደለዎም። ካብኡ ሓደ ኣልኣርብዒን ነወውያ። ናም። ኣርብዒን ነወውያ ስነ ሕጂ ተማሃራይ ድኾነ ይኹን ጣልብ ኣልዕልም በርብዒን ነወውያ ዘይሓልፍ የለን። ናም። ናም። ካብቲ ክኸውን እውን ዘለዎ እውን ረቢ ተወፊቑ ኩሉ ኣስላማይ ኣስላመይቲ ኣርብዒን ነወውያ ክሓፍዝ ኣለዎ። ማሻኣላህ። በርዱ ኣርብዒን ነወውያ ብኸመይ ጀሚሮሞ ሸኽ ኣቡ ያሕያ? ብባብ ናይ ምንታይ እዮም ጀሚሮም ዘለዉ? ኩሉ ብባብ ንያ እዩ ዝጅመር። ኩሉ ክቱብ ናቶም ብንያ እዮም ዝጅምሩ። ያ ሰላም። ኣኑ ኩሉ እንታይ ድዩ ዝኾነ ስራሕ ድሕር خالصا لوجه الله ዘይኮነ ተዓብ እዩ። ናም። فدائما يذكروا نفسهم وغيرهم። الله أكبر. ኢኑ ክትዕልም ከለኻ ድዩ፣ ክትዕለም ከለኻ ድዩ፣ ናም። ሃመ ሸይ ረቢ ክፈትወልካ ኢልካ፣ ናም። ናይ ኣኼራ ኢልካ፣ ረቢ ክርድየልካ ኢልካ ክኸውን ኣለዎ እቲ ንያ። ናም። ላኪን ቁሩብ ናይ ነፍሲ ድያ፣ ድሕር ቁሩብ ክብሉኒ ድዮም፣ ድሕር ገለ ናይ መኽሉቃት እዋ፣ ክሳብ ክንደይ ኹጡራ ምዃኑ ኣብ ዝኾነ ክታብ የዘክሩና። ኣይዋ። ባብ ንያ ኢሎም የዘክሩና። على أساس نتنبه፣ ቅድሚ ምስራሕና ድዩ፣ ቅድሚ ምግባርና ድዩ፣ ንያትና ኣጸቢቕና ንየትና ዕሪና ምእንታን ክንብገስ ኣብ ዝኾነ ነገር እዩ ንያ። فعلا، فعلا. ولذلك ሪያድ ሳልሒን ባብ ኢሕዳር ንያ ትብል ጀሚሮም። ኣርብዒን ነውያ ከምኡ። ሓታ ኢማም ልቡኻሪ ብባብ ንያ እዩ ጀሚሩ። ولذلك ሰብ ኩላ ግዜ እታ ቀንዲ ክሕልዋ ዘሎ ባብ ንያ እዩ። ከምዚ ትዝክሮ ናይ ኢማም ማሊክ ኣብቲ ግዜኦም ክታቦም መወጣ እዩ ድብል። መወጣ ድብል ሽም ሂቦማ እታ ርእስቲ። ወላሂ ኢማም ማሊክ ኢሎሞ እዛ መወጣ ስኒ ካሊእ መወጣት ብዙሕ እዩ ዘሎ እሞ ፍልይ ድበለት ሽም ደይትገብሩላ ኢሎሞ። ኢሎሞ ما لله يبقى وما لغير الله يفنى ኢሎሞ። እቲ ሊላህ ኢሉ ድተሰርሐ ረብል ዓለሚን ክሕልዎ እዩ። ሽምን ገለን ኣይኮነን። እዚ ሰብ ስኒ ግዳማዊ ኣይኮነን ዝረኣይ። ቀንዲ ከስልሖ ዘለዎ ናይ ውሽጢ እዩ። ስብሓንላህ። ናዓም። ወሊዛሊክ ኣብ ናይ ንያ ጉዳይ ዝያዳ ሰብ ከጸብቕ ኣለዎ ማለት እዩ። ናዓም። ወኢማም ነወዊ እምበኣር እዛ ክታቦም እዚኣ ሪያድ ሳልሒን ከቲቦሞ ዘለዉ ካብኡ ኢና ዝያዳ ካብ መንጎ ወሲድና ብዛዕባ ናይ ቁርኣን ኣሃምያ ናይ ቁርኣን ኢና ክንዛረብ። ኢማም ነወዊ ኣብ ዳር ልሓዲስ ኣብ ነዋ ትበሃል ሕጂ እኮ ኣብ ሱርያ ማለት እኮ እዩ። ዳር ልሓዲስ ነይራ። ምስ ቆልዑት ይጻወት ገለ ክጻወት ይደልይዎ እቶም ኣዕሩኽቱ ንሶም ይኸዱ። ሕጂ እቶም ኣዕሩኽቱ ይበኣስዎ ነይሮም፣ ደይ ትመጽእ ገለ ብልዎ ነይሮም። እቲ ዓብዪ ሸኽ ኣብኡ ዝነበረ ምስ ረኣዮ ነቡ ኢልዎ እዚ ቆልዓ እዚ ሸኣን ኣለዎ። ኣብዛ ዳር ልሓዲስ ኣእትዎ ምስ በሎ ብኡ ኣትዩ ሓታ ከይተመርዓወ ኣይተመርዓወን ኢማም ነወዊ ዙርያ የብሉን። ስብሓንላህ። ላኪን ካብ ዙርያ ንላዕሊ ያዕኒ ወለዱን ሳልሕ የድዑ ለሁ እዩ ድበሃል። ኣልኡማ ተድዑ ለሁ። ኣይዋ፣ ኣልኡማ ተድዑ ለሁ። መን እዩ? ሕጂ ዝኾነ መሳጊድና ይኹን፣ ማሻኣላ፣ ጀዛኩሙላሁ ኸይር፣ ኣኢማና ኣብ መሳጊድ ንሰምዖም ኢና፣ ካብ ክታብ ሪያድ ሳልሒን ይቐርኡ፣ መጃልስ ኣልዕልም ረሒመሁላህ ይበሃል። ናዓም፣ እዚኣ ስኒ ኣይትርከብን እያ። ፍዕለን ዓባይ ተኣሽም እያ እዚኣ። ዓባይ ኢንሻኣላህ። ፍዕለን፣ ፍዕለን፣ ኢንሻኣላህ። ጠብዓን ንሕና ካብቲ ክንወስዶ ኢልና ዘለና ኣብ ፈድሊ ቂራኣት ልቁርኣን እዩ። ባቡ ፈድሉ ቂራኣት ልቁርኣን ኢሉ ዘኪሩ ኣሎ። ሕጂ ፈድል ክንብል ወይ ፈዳኢል ኣብ ምንታይ ደተኮረ እዩ ዝያዳ ኣብኣ ጀሚርና ኢንሻኣላህ ኣብቲ ናይ ቁርኣን ክንኣቱ። ጠይብ፣ ማሻኣላህ። ጠብዓን እዚ ፈዳኢል ማለት ጀምዕ ፈዲላ እዩ። ፈዲላ እንታይ ማለት እዩ ብትግርኛ? ብልጫ። ብልጫ፣ ብልጸት፣ ክፍሊት፣ እዚ ኩሉ ዘጠቓላሊ ማለት እዩ። መሰለን ወዲ ሰብ ምን ጠቢዐቱ እንታይ ድዩ? ድሕር ሓንቲ ነገር ዘይፈለጠ ሰሪሑስ እንታይ ክረክብ እዩ? ድሕር ዘይፈለጠ እታ ነብሱ ኣይተብልን እያ፣ ኣይትሃርፍን እያ፣ ኣይትህንጠይን እያ ክትሰርሕ። ሕጂ ዝኾነ ሰራሕተኛ ኣምጺኻዮ ኣብዚኣ ኩዓት ኢልካዮ ክልተ ነገር ክፈልጥ ኣለዎ። እንታይ እዩ ትኹዕታ ዘሎስ ንምንታይ እዩ? ካልኣይ ከ ምስ ኩዓተ እንዳ ኩዓተ ኸ እንታይ መሃይኡ እንታይ ስርሑ? ሕጂ ድሕር ቁሩብ ስራሕ ኢልካዮ ስቕ ኢልካ ስቕ ኢሉ ከብል እዮም። ላኪን ኣጆኹም ኣብዚኣ እሞ ንኹዓት ኣብዚኣ ወርቂ ኣላ ድያ በንዚን ኣላ ድያ ዳሕራይ መሃያኹም ክንዚ 10,000 እዩ ገለ ተልካዮም ሽዑኡ ኻላስ እዚኣ ምስ ፈለጡ ተኾኑ ብታእሽሙ ብንጽህናን ብትግሃት ገይሮም ይሰርሑ። ወላ ድኻም ድኻም ኮይኑ ይስምዖም። ሕጂ መብዛሕትኡ ድሕር ርኢና እቲ ናይ ዲን ከማን ረሱል ሰለላሁ ዐለይሂ ወሰለም ወላ ረበና ስብሓነ ወተዓላ ፊል ቁርኣን ንዓና ስለ ታእሽሙ ድፈልጠና ንወዲ ሰብ ድኹም ኢነ ልኢንሳነ ኹሊቀ እሽ ደዒፋ ደዒፍ ምዃና ረቢ ስለ ዝፈልጠና ኩሉ ግዜ እንታይ የብለና? ኣብ ጀና ሕረተል ዒን ዝበሃል ኣለኹም፣ ኣብ ጀና ከምዚ ዓይነት ኣለኩም፣ ከምዚ ዝገበረ ከም ዘለዎ። ወላ ረሱል ሰለላሁ ዐለይሂ ወሰለም ሰላት ሱብሒ ጥራይ ተሰጊድካ ፊ ዚመቲላህ። ሕጂ ቁርኣን ከኣ ከምኡ ዝኾነ ረኣዩ ረሱል ሰለላሁ ዐለይሂ ወሰለም ዝኾነ ዳዕዋ ክገብሩ ከለዉ መን ቃለ ላኢላሃ ኢለላህ ደኸለ ጀና፣ መን ቃለ ላኢላሃ ኻሊሰን ሊወጅሂላህ ደኸለ ጀና፣ መን ለቀ ላህ ላ ዩሽሪክ ቢላሂ ሸይአ ደኸለ ጀና። እዚ ኩሉ ሕጂ እንታይ እዩ? እዚ ይህንጥየካ እዩ፣ ህርፋን የምጻልካ። ኣዱንያ ወላ ሓንቲ የብላን። ኣቢልካ ኣቢልካ ሟትካ ኣይተርፈካን እዩ። በዚ ፈዳይል ከኣ እንታይ እዩ? ነታ ነብስኻ እንታይ ሽሙ ሕዘካ ክተብል ከለኻ ትፈልጥ ከለኻ ድሕሪ ኣነ ከምዚ ገይረስ ዝረኽቦ ነገር እንታይ ኣለኒ? ድሕሪ ዝኽፈሎ ብልጫ ኣለኒ፣ ብልጸት ኣለኒ። ነዚ ማራ ነፍሰይ ፍኹስ ኢሉኒ ተሓጒሰ ክሰርሖ ክእል። ወላ ድኻም ከማን ኣይስምዓንን። ላኪን ድሕር ዘይፈለጠ እዚ ዝኾነ ነገር ክሰርሕ እንታይ ክኸውን? ፈንሕና እቲ ኩሉ ግዜ ዝባብል ፈዳይል ምቕራእ ዝያዳ እዩ ዝረሳዕካዮ። ቁርኣን ሕጂ እንታይ ከም ዘለዎ ይፈለጥና። እንድሕር እዚ ፈሊጥና መሊስና እንታይ ክንከውን ኢና? ኣብ ቁርኣን ምቕራእ ደኺምና ዝነበርና መሊሳ እታ ነብስና ተተባባዕ። እዚ እዩ ዝገብረካ፣ እቲ ፈዳይል እዩ እዚ እዩ ዘሎ። መሊስካ ነብስኻ ክትጃሃድ ክትፅዕር ክሳብ ክንዲ ዘሎ ረቢ እባ ርሒም እዩ። ንእሽተ ጌርናስ ክንዲ ዝህበና እንዳበልካ ናቲ ተኣሽሙ ትጓየ ማለት እዩ። ፈዳኢል ሓታ ሰሓበት ነቢ ሰለላሁ ዐለይሂ ወሰለም ንረሱል መፂኦም ያ ረሱሉላህ ኢሎሞም፣ ذهب أهل الدثور بالأجور ኢሎሞም። ናዓም። እቶም ሰብ ገንዘብ ስኒ በሊፆምና። እዋ። ንሕና ንሰግድ ንሶም ይሰግዱ፣ ንሰሊ ከማ ይሰሉ፣ ነሱም ወየሱም ንሳቶም እውን ይጾሙ ኣለዉ። ላኪን በቲ ብልጫ ናይ ገንዘብ ደለዎም ስኒ ሰደቃ ገብሩ፣ ሓጅ ይኸዱ፣ ዑምራ ኸዱ። أوليس الله قد جعل لكم ما تصدقون ኢሎም። ረቢ ስ ንዓኻትኩም ስኒ ትስደቁሉ ገይሩልኩም እንድዩ። ናዓም። ሕጂ ኢሎሞም لكل تسبيحة صدقة وكل تحميدة وكل تكبيرة صدقة ኢሎሞም። ሕጂ ከምዚ ዝበልካዮ ብጠቢዓቱ ወዲ ሰብ፣ እንታይ ሰሪሐ እንታይ እየ ክረክብ፣ እንታይ እቲ ውፅኢት ናቱ፣ እንታይ እቲ ፈድል ናቱ። ፃማ ደሊ፣ ያ ሰላም። ፃምኡስ እንታይ እዩ? ያ ሰላም። ደሊ፣ ናዓም። ናዓም። ፃማይ እንታይ እዩ ስለ ዝብል፣ ሕጂ እምበኣሪ فضل قراءة القرآن ኢሉ ድማ كتاب الفضائل ኣስለን ኢሉ قراءة القرآن ካሊእ እውን ናይ ኣዝካር ድዩ ኩሉ ዘኪርዎ ኣሎ። ቀዳመይቲ ግን ካብተን ፈዳኢል ድሰርዕዋ ግን ኢማም ነወዊ፣ ጠብዓን ኢማም ነወዊ ይብሉ እቲ ዕልሚ ናቶም፣ እቲ ፍቅህ ናቶም ካበይ እቲ ፍቅህ ከም ድነበሩ ካበይ ትመዝን ኢሎም ካብቲ ኣብዋብ። ከምዚ ኢማም ኣልቡኻሪ ያዕኒ ፍቅሂሂ ፊ ተርጀመቲ ይብሉ። ከምኡ ድማ እዚ ሕጂ ክታቡ ልፈዳኢል ምስ በሉስ ቀዳመይቲ ቅራኣት ልቁርኣን ክዝክሩ ከለዉ እዚ ቁርኣን ልከሪም ዓብዪ ደረጃ ከም ዘለዎ ማለት እዮም። ስቕ ኢሎም ኣይረተብዎን፣ ያዕኒ ያ እቲ ሰላም። ፍቅህ ናቶም፣ እቲ ናዓም። ኣድላይን ኣድላይን እንታይ ምዃኑ ፈሊጦም ብመስርዕ። ረቲቦም፣ እንሻኣላህ። ያ ሰላም። ናዓም፣ እዋ። ናዓም። ሕጂ ካብቲ ቀዳማይ ዘኪሮሞ ዘለዉ ቅራኣት ልቁርኣን እዮም ኢሎም ዘለዉ። ቁርኣን ምቕራእ ኢሎም። ጠብዓን ብዙሕ ኣሓዲስ እዩ ዘሎ። ረቢ እንሻኣላህ ዝያዳ ወቕቲ ክበና፣ ግዜ ክበና። ሕጂ ኮ ኣብዚ ኣብ ሓደ ግዜ፣ ኣብ ክልተ ግዜ ዝጭረስ ኣይኮነን። ናይ ቁርኣን ከሪም ብዙሕ እዩ። ቀዳመይቲ ሓዲስ፣ ሓዲስ ኣቢ ኡማማ ዘኪሮም። ኣቢ ኡማማ ኢሉ ረሱል ዓለይሂ ሰላቱ ወሰላም ክብሉ ሰሚዐዮም ኢሉ። እንታይ እዮም ኢሎም? اقرأوا القرآن فإنه يأتي يوم القيامة شفيعا لأصحابه والحديث رواه مسلم። ናዓም። ሕጂ እዛ اقرأوا القرآن ኣብኣ ዝያዳ፣ ማለት ትንታኔ ትደሊ እያ። ጠብዓን ኣወል ቁርኣን እንታይ እዩ ድሕር ኢልና? ቁርኣን ከላም ኣላህ ስብሓነሁ ወተዓላ። ያ ሰላም። ከላም ዘረባ፣ ከላም ናይ ረቢ ስብሓነሁ ወተዓላ። ሓታ እንታይ ይብሉ ነይሮም ገለ ሰባት? ከላም ኣርሓመ ራሒሚን። ያ ሰላም። እዚ እኮ እዩ ሂብና ዘሎ፣ ንዓና ክርሕመና በዚ ከላም እዚ። ያ ሰላም። ቀሊል ነገር ኣይኮነን። ናዓም። እስኻሲ፣ ኣናጻጽሮ እሞ ኣብ መንጎ መኽሉቕን ኻልቕን ሲ የለን፣ ተኣሽሙ የለን። ናዓም። ጨሪሽካ ምውድዳር የለን። ናዓም። ሕጂ ሲ ናይ ኻልቕ ዘረባ ክትበሃል ከለኻ ያ ሰላም። ወረቢ ሂብና ኣብ ኢድና ገይርዎ ሲ ያ ሰላም። እዚ ሲ እንታይ እሞ ካብዚ ዝዓቢ ንዕማ የለን። ፍዕለን። فبذلك فليفرحوا ናዓም። ናዓም። خير مما يجمعون። يجمعون። ናዓም። ሃዛ ዓቢ ብልጸት እዩ ንዓና ፍዕለን። ሂብና፣ ኣብ ኢድና ሂብና። ኣላሁ ኣብ ድኸድናዮ ውዱእ ጌርና ሲ ወላሂ ሙሉእ መዓልቲ ክንቀርኦ ከላም ኣላህ ወላሂ። ፍዕለን። ካብ ዝዓቢ የለን። እዚ ናዓም። እቲ ብልጸቱ ዓቢ፣ ዓቢ፣ ዓቢ እዩ ከላም ናዓም። ረቢ ስብሓነሁ ወተዓላ። ናዓም። ፈዳሕራይ ቀሊል ኣይኮነን። እዚ ፈዳኢል እዚ እንታይ ገይርዎ ረበና ስብሓነሁ ወተዓላ? ኣወል ካብ ከላም ናይ ረቢ ድበልጽ የለን። ናዓም። ሙረተብ የለን። ሓላል ወሓራም ክንፈልጥ ተደሊና ናዓም። ኣብኡ እዩ ዘሎ። ያ ሰላም። ሽፋእ ተደሊና ኣብኡ እዩ ዘሎ። ያ ሰላም። ራሕማ ተደሊና ኣብኡ እዩ ዘሎ። ኣላሁ ናብ ረቢ ክንቀርብ ተደሊና ኣብኡ እዩ ዘሎ። ህዳያ ተደሊና ኣብኡ እዩ ዘሎ። ኩሉ ነገር ኣዱንያ፣ ኸይር ኣዱንያ ወኣኺራ ተደሊና ኣብኡ ከሎ ናዓም። ደጅማዕ ኩሉ ኸይር ማለት እዩ። ያ ሰላም። ኣብቲ ቁርኣን እዩ ዘሎ። ያ ሰላም። ስለዚ ናዓም። ስብሓንላህ ብቁርኣን ዝተበለ እዚ ጊዜኡ ዘጥፈ ጥፉእ ኣይበሃልን እዩ። ኣይዋ። ኣብ ኸይር እዩ ዘሎ። ያ ሰላም፣ ናዓም። ያ ሰላም። ናዓም። ናዓም። ከምዚ ዝበልካዮ القرآن الكريم هو كلام الله تعالى منه بدأ وإليه يعود። ናዓም። ከምኡ እውን ብዋስጣ ናብ ጅብሪል፣ ካብ ጅብሪል ድማ ናብ ረሱል ዓለይሂ ሰላቱ ወሰላም፣ ካብ ረሱል ዓለይሂ ሰላቱ ወሰላም ድማ نقل إلينا بالتواتر። ናዓም። እዚ ቁርኣን እዚ፣ ሚዛ ብሉጽ ዝገብሮ፣ ፍሉይ ዝገብሮ፣ محفوظ في الصدور፣ ኣብ ልቢ ደቂ ሰባት ዝተሓፈዘ እዩ። ንእሽተይ ቆልዓ ወዲ 5 ዓመት፣ ወዲ 6 ዓመት ቁርኣን ይሓፍዝ። ዓብይ ዶክተር ዝበጽሐ ዕልሚ ዘለዎ ኣብ ሓረም ኮይኑ የስግድ ቁርኣን እንዳሓፈዘ። ኩሉ ክሓፍዞን ረብል ዓለሚን ዘግርሃልና ፎክስ ዝገበረልና እዩ። القرآن الكريم هذا፣ ያዕኒ ከም ዝበልካዮ ዝዓበየ፣ ዝዓበየ ኒዕማ ረብል ዓለሚን ዝዓደለና እዩ። ዳሕራይ እንታይ እሱ ጥራይ ዘይኮነ ከማን ናዓም። ኩሉ ሕጂ እዚ ኩቱባት ሰማውያ ዝነበረ እንሓረፍ። ጠብዓን ብዙሕ ኢድ ኣትይዎ እዩ፣ ብዙሕ ነገራት ድሃሰሰ ኣሎ፣ ድጠፍአ ኣሎ። ላኪን ረቢ ስብሓነሁ ወተዓላ ተዋዒዱ ነዚ ቁርኣን እዚ፣ ኢና ናሕኑ ነዘልና ዚክረ ወኢና ለሁ ለሓፊዙን። ረቢ ከም ዝሓፍዞ። ለኣኑ እዚ ሲላ ምስኡ እዩ። ሓንቲ ነገር ከመይ ጌርና ንረቢ ንዓብዶ፣ እንታይ እቲ ሽርክ ሕማቕ ምዃኑ፣ ተውሒድ እንታይ ምዃኑ፣ ኩሉ ነገር ዝነግረና ምሳና ኣሎ ማለት እዩ። ስለዚ ቀሊል ኣይኮነን እዚ ናይ ቁርኣን ጉዳይ፣ ዓቢ ምስጢር ዝሓዘ እዩ። ፈንሕና ንዕማ ሂብና ዘሎ ካብዚ ዝዓቢ ንዕማ የለን። ላኪን ዝኾነ ንዕማ ድሕር ረቢ ዘይተጠቀምካሉ የውም ሚነል ኣያም ረቢ ኩሉ ክስሕቦ እዩ። ወላሂ ኣብኡ ኣየብለና፣ ኣየብፅሓና። ቀሊል ኣይኮነን። ረቢ ኩሉ ቁርኣን ወላ ኣብ መስሓፍ ኣይትረኽቦ፣ ወላ ኣብ ቁሉብ ርጃል ኣይትረኽቦ። የውመል ቅያማ ክኣክል ከሎ። ክኣክል ከሎ ግዜ። ተኸየል ከመይ ኢሉ እዚ ንዕማ። ፈዚ ንዕማ እዚ ምሳና ኣሎ ሕጂ። ምሳና ከሎሲ ክንደይ ወላሂ እቲ ናይ ብሓቂ ንዕማ ናትና ክነስተማቕሮ ኣለና። ረቢ ሂብና። ፈሽኩር የድሊ ወላሂ። ሽኩር ናቱ ኸዓ ኣብ ተግባር እዩ። ብዙሕ ዓይነት ሽኩር፣ ሽኩር ናይ ቀልቢ ኣሎ። ተስተቕር ሃዛ ንዕማ ናይ ረቢስ ዓቢ ምዃኑ። ካልኣይ ከኣ ብመልሓስና ንብል፣ ኣማ ብኒዕመቲ ረቢካ እሽ ንሓድስ ሌል ወነሃር። ካብዚ ንዕማ ዝሃበና፣ ካብዚ ዝበልጽ የለን ኢልና፣ ወላሂ ዕሪና። ካልኣይ ከ ብተግባር ከማን። ኣዕመሉ ኣህለ ዳውድ ኣዕመሉ ኣህለ ዳውድ ሽኩራ። ብዓመልና ከማን። ተግባርና ኩሉ እቲ ዝበለና ንገብር፣ ትገድፎ ዝበለና፣ ተኣዘዘና፣ እንታይ እቲ ምስጢር ናቱ ዕሚቕና ንፈልጥ፣ ተፍሲር ናቱ እንታይ እዩ፣ ተጅዊድ ናቱ እንታይ እዩ፣ ተማሂርና ንኸነምህር፣ ኩሉ እዚ ተግባር ይበሃል። ዘጠቓለለ እዩ። ወላሂ ጀዛከላ ኸይር ኣቡ ያሕያ። ካብቲ ዘረባኻ ከነስተባሃለሉ ኣለና እዚ ዝበሃል ዘሎ። ጠብዓን ኣህለል ዕልም ዝበልዎ፣ ንሕና እቶም ዑለማእ ዝበልዎ ንዑ ኢና ንሕልፍ ዘለና ማለት እዩ። ወነቢ ዓለይሂ ሰላቱ ወሰላም ረሒመላሁ እምርኣን ኢሎም፣ ነደረላሁ እምርኣን ኢሎም፣ ሰሚዓ ሚኒ መቃለተን ፈወዓሃ ፈሓፊዘሃ ሱመ ኣዳሃ ከማ ሰሚዓሃ ኢሎም። እዚ ቁርኣን እዚ ረበል ዓለሚን ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን ኢሉ፣ ሕፍዝ ናይ ረቢ ካብቲ ዝገርም፣ ኣወለን ክወርድ እንከሎ እዚ ቁርኣን እዚ ኣብ ሱዱር እዩ ድሕፈዝ ነይሩ፣ ይሓፍዝዎ። ከምኡ ድማ ኣብ ምንታይ ይክተብ ነይሩ? ቀደምሲ ኣብ ቆርበት፣ ኣብ ገለ እዩ ነይሩ፣ ኣብ ዓጽምታት ነይሩ፣ ብዙሕ እዩ ክስታይ ነይሩ። ኩለማ ግዜ ይመጽእ፣ ቴክኖሎጂ ይምዕብል፣ ምስኡ ድማ ደይፍለይ ድማ። ሕጂ ስኒ ረብል ዓለሚን ሂቡናስ ኩሉ ሰብ ስኒ ኣብ ሞባይሉ ቁርኣን፣ ኣስላማይ ቁርኣን ደይብሉ ሞባይል የለን ማለት እዩ። ሃዛ ሚን ተስሂል ናይ ረቢ ስብሓነ ወተዓላ። ረብል ዓለሚን ሲ እዚ ቁርኣን እዚ ፍዕለን ኣውሪዱልና፣ ባዕሉ ድማ ረብል ዓለሚን ሓልይዎ ነዚ ቁርኣን እዚ። ወሊዛሊክ ቁርኣን፣ ጀዛኩሙላ ኸይር፣ ዘቕርኡና፣ ሓንቲ ሓርፊ ዘፍለጡና፣ እዚኣቶም ረቢ ኣጅሪ ይኽተበሎም። እሞ ቁርኣን ልከሪም እንታይነቱ፣ ቁርኣን እንታይ እዩ ከም ዝበልካዮ ስኒ ከላሙላህ እዩ። ከላም ናይ ረቢ እንተ ደኣ ኮይኑ ስኒ ናይ ኻልቕን መኽሉቕን በበይኑ እዩ። ውድድር ኣስለን እውን ኣይኣትውን እዩ። ኢዘን እዚ ቁርኣን እዚ ክበሃል እንከሎ ያዕኒ ዓብዪ ኒዕማ እዩ ከምዚ ክትብሎ ዝጸናሕካ። ናዓም። ባረከላ ፊክ። ጠብዓን ነቢ ዓለይሂ ሰላቱ ወሰላም ኣብዛ ሓዲስ እዚኣ እንታይ ኢሎም? ሓዲስ ኣቢ ኡማማ፣ እቅረኡ ልቁርኣን ፈኢነሁ ያእቲ የውመ ልቅያማ ሸፊዓን ሊኣስሓቢሂ ኢሎም። ሕጂ እዛ እቅረኡ ልቁርኣን ከኒ? እዚኣ እቅረኡ ቁርኣን ገለ ዑለማ ኢሎም ኣምር ናይ ረሱል እያ። ቅርዎ። ያ፣ ገሊኡ ከማን እንታይ እዩ ዝያዳ ክነዘውትሮ ክነብዝሖን። ሓፍ፣ ያዕኒ እንታይ ሓፍ እንታይ ይበሃል? ምትባብዑና፣ ምድፍፋእናን እዚ ክንቀርእ ከም ዘለናን እዩ ኣረሱል ሰለላሁ ዐለይሂ ወሰለም። ለኣኑ እቅረኡ ቁርኣን ፈኢነሁ ያእቲ የውመ ልቅያማ ሸፊዐን ሊኣስሓቢ። ሹፍ፣ እዚ ቁርኣን እዚ፣ ስብሓንላህ፣ ኩላማ ቀሪእካዮ፣ ኣወለን እንታይ ኢማንካ ውስኽ። ኣላ ቢዚክሪላሂ ተጥመኢኑ ልቁሉብ። ካብ ቁርኣን ንላዕሊ ዕላጅ የለን። ሕጂ ዶ ክንደይ ሰብ ኣለዎ፣ ሃም ሃም በርቲዕኒ፣ ሓዘን ገለ መለ ቁርኣን ክቐርእ ከሎ፣ ኣልሓምዱሊላህ፣ ወላሂ ይፈኽሰኒ ይብለካ። ክንደይ ሰብ ኣሎ። ወርክ ክንደይ ኣሎ ነገራት ዕላጅ ሽፋእ፣ ሽፋእ ንስሕር ድዩ፣ ንዒን ድዩ፣ ንመስ ድዩ፣ ናይ ስሕር ድዩ፣ ኩሉ እዚ ዕላጅ ኩሉ ብቁርኣን ኣሎ። ስለዚ እዚ ቁርኣን ላቡዳ ክንቀርኦ ኣለና ኩሉ ግዜ። ላኪን እንታይ እዩ? ሸፊዐን ሊኣስሓቢ። ክንቀርኦ ከለና ኩሉ ግዜ እቲ ቁርኣን ኣወለን ክነብዝሕ ኣለና። በቲ ግቡእ ክንቀርኦ ኣለና። ግቡእ፣ ያኒ ብተጅዊድ ተኽኢልና። ሳልሳይ ከ ኩሉ እቲ ዝበሃል ከማን ኣስለን ንያ ክህልወና ኣለዎ ካብ መጀመርያ። ኣነ እዚ ቁርኣን እዚ ዝበሎ ኩሉ ናይ ረቢ እሞ፣ ኩሉ ዝበሎ ክቕበሎ እየ። እዚ ንያ መጀመርያ ክህልወና ኣለዎ። ያ ሰላም። ምኽንያቱ እዚኣስ ኣብ ዘመን እዚ ከመይ ጌርካ ነዚ ትጥብቆ? ሕጂ በፂሕናዮ ዘለና እኮ እዚ ኣይከውንን እዩ። ሙምክን ቀደም ክኸውን ክትብል የብልካን። ኣነ እዚ ከላም ናይ ረቢ እዩ ምሽ? ኸላስ። ተቐቢለ ኣለኹ። ተቐቢለ ኣለኹ። ናዓም። ድሕሪ ኢልካ ሓታ ረቢ የኽእለካ እዩ። ናዓም፣ ናዓም። ይስህለልካ እዩ። ናዓም። ኣብቲ ትእዛዛት ወላሂ ቀሊል ይገብረልካ። ላኪን ናዓም። ካብ መጀመርያ ድሕር ኣስሊ ናብ ነብስኻ ሕርኽርኽ ትብል ኣሎ። መን ክእሉ ሕጂ ቅድም እዩ ነይሩ፣ እዚ ገለ ኢለ ኢልክ ድሕር ጀሚርካ፣ ናዓም። ሓታ ኣይትውፈቕን ኢኻ። ሰሒሕ፣ ሰሒሕ። ላኪን ሓደ ሰብ ኩሉ ግዜ ንያ ናቱ ኣነ ኩሉ ተቐቢለ ኣለኹ። ናዓም። ተቐቢልካ ኢኻ ማምሽ ቁልካ ምቕባል ኣይኮነን። ኣነ ሙፍተቅር እዚ ዘረባ እዚ ኣና ሙሕታጅ። ናዓም፣ የድልየኒ እዩ። ኣነ መራ ድኻ እየ ብንስባ ነዚ ዘረባ እዚ ናዓም። ብጣዕሚ የድልየኒ እዩ ኣነ። ሰሒሕ። ካብ ብዘይ በዚ ሲ ክነብር ክነብር ኣይክእልን እየ ኣይክእልን እየ። ዝብል ገለ ክህልወካ ኣለዎ። ያ ሰላም። ያ ሬት ረቢ ሂበኒ፣ ኣብ ቀልበይ ይእትዎ፣ ናዓም። ኑር ናይዚ ከላም ዝበኒ፣ ረቢ ሕፍዘኒ፣ ምስጢሩ የፍልጠኒ፣ ከዛሊክ እንታይ እዩ ተፍሲር ናቱ፣ ትርጉም ናቱ፣ ናዓም። ፈሊጠ ተዓሊመ ክዕለም። ናዓም። እዚ ኩሉ፣ ግበር ተባሂለ ክገብር፣ ግደፍ ተባሃልክዎ ክኽልከል። ክኽልከል። ናዓም። እቲ ኩሉ ዘሎ ኣስራር ዝነገረና ናይ ዝሓለፈን ናይ ድመፅእን ናይ የውመል ቅያማን ኩሉ ከዓ፣ ኣስልን ዓቕለይ ወላ ሓንቲ ረቢ ዝኸለቆ ሲ ከናፃፅሮ ምስ ዓቕለይ ኣይክእልን እየ። ሰሒሕ። እዚ ከላም ናይ ረቢ እዩ። ሰሒሕ። ኣላሁ ኣዕለም ረቢ ፈልጥ። ኣነ ላኪን ኣሚነ ኣለኹ ክትብል ያ ኣለካ። ሰላም። ሚዛን ከይገበርካ እቲ ናይ ዓቕልኻ ናዓም። ኣብዚ ክተምፅኦ የብልካ። ኣብቲ ፈዕለን። ከላም ናይ ረቢ ስብሓነ ፈዕለን፣ ወተዓላ። ፈዕለን። እዚታት ተኮይኑ ወላሂ ብዙሕ ነገር ክንውፈቕ ኣለና። ላኪን ናዓም። ሓንሳብ ሓንሳብ ካብ መጀመርያ፣ ከቢድ እንድዩ፣ ያ ኣኸ መን ይኽእሎ? ኣብዚ ግዜ እዚ ኣኸ እቲ ቅድም እዩ ነይሩ፣ ሕጂ እኮ በይ በፂሕና ኣለና። ኩሉ ዱንያ ተቐይራ። ዓለም ኢልካ ኣተካ ኣይተኸባብዶ። ናዓም። መጀመርያ በስ ንያ ናትካ፣ ያ ረብ፣ ካባኻ ድመፅእ ኩሉ ኣነ ናዓም። እሺ ኢለ ክቕበሎ እየ። ናዓም፣ ናዓም። ካብ ኣርሓም ራሒሚን ጥራይ ምዃኑ ክርሕመኒ ይኽእሎን ኣይክእሎን፣ ኣነ ክብገስ ከምዚ ቆልዓ ሕጂ ሰንከልከል እንዳበለ ኣቦኡ ዘብሎ ዝሽፍቐሉን ከይወድቕ ገለ መለ፣ ናዓም። ንሕና በርዱ ሰንከልከል እንዳበልና ረብኻ ባዕልኻ ናዓም። ንኽእሎን ኣይንኽእሎን ተቐበለና እንዳበልና ብምሉእ ተኣሽሙ ክንቅበሎ ክንቅበሎ ኣለና። ኣለና። ፈዕለን። ዳሕራይ ነቢ ዓለይሂ ሰላቱ ወሰላም፣ ሰለላሁ ዐለይሂ ወሰለም። ከምቲ ረቡና ዓዘ ወጀል ዝገለጾም ረኡፉን ራሒም፣ ራሕማ ዘለዎም እዮም። بالمؤمنين رؤوف رحيم ኢልዎም ንረሱል ዓለይሂ ሰላቱ ወሰላም። ولذلك هذا الرؤوف هذا الرحيم እዞም ድገለጾም ረቡና ዓዘ ወጀል ኣብ ምንታይ ይሕብሩና ኣለዉ? ኣብ قراءة القرآن። اقرأوا القرآن فإنه يأتي يوم القيامة شفيعا لأصحابه። ምኽንያቱ የውም ኣልቅያማ ዝበሃል ኣሎ። የውም ኣልቅያማ ከቢድ እዩ። ጸበባ ዝመልኦ መዓልቲ እዩ። ኣብቲ ግዜ እቲ ራህዋ ትደልየሉ እዩ። ራህዋ ትደሊ ኣለኻ ኣብቲ ናይ ግዜ ጸበባ መዓልቲ። እወ፣ እምበኣሪ ይሕብሩ ኣለዉ ነቢ ዓለይሂ ሰላቱ ወሰላም፣ اقرأوا القرآن فإنه يأتي يوم القيامة شفيعا لأصحابه። የውም ኣልቅያማ የውም ጀዛእ። የውም ጀዛእ። ኣይዋ። ናዓም። ሕጂ እንታይ እዩ ማለት እዩ? ሕጂ ቀዳምነት ኣወለን ንሕና ብልገይብ ኩሉ ግዜ ክንኣምን ኣለና በቲ ናዓም። ረቢ ዝበለና። ናዓም። ንሕና ጥራይ፣ ናይ ኣዱንያ ኢና ንፈልጥ። ላኪን ብልዓክስ ድሕሪ ዱንያ ዘሎ ብዙሕ ነገራት ይጽበየና ከም ዘሎ ናዓም። ንሕና ኣይንፈልጦን ኢና። ላኪን ረቢ ስብሓነሁ ወተዓላ ኩሉ ነጊርና፣ ናይ ቀብሪ እንታይ ኣሎ፣ ድሕሪ ቀብሪ እንታይ እዩ፣ የውም ኣልቅያማ ኩሉ ሰብ ሞይቱ ክትስእ እዩ። ናዓም። ኩሉ በዱንያ ዝገበርናዮ ክንሕሰቦ ኢና። ጽቡቕ ዲና ሕማቕ ዲና ዝገበርናዮ ኩሉ ኣብኡ፣ ኣብኡ። ስለዚ ኣብዚ መዓልቲ እዚ ናዓም። ፀሓይ ክትወርድ እያ። ናዓም። ሕጂ 93 ሚልዮን ማይል እያ ርሒቓ ዘላ። ስብሓን። ሕጂ ሲ ኣብ ርእሴና ክትወርድ እያ። ኣብዚ ግዜ እዚ የውም ኣልቅያማ ሽዑ ትሕሰብ እንታይ ጌርካ፣ ሚዛን ዝበሃል ኣሎ፣ ስራሕ ናትና ክምዘን እዩ። ናዓም። ስራሕ ናትና ተጻሒፉ ክመጻና እዩ ክቱብ። ናዓም። ወከምቲ ዓመልና ከማን ትረሃጽ ድዩ? ኣብ ስራጥ ድዩ ክንወድቕ ዲና? ወላ ብዙ ዚታት ኩሉ ኣሎ፣ ጀና ምእታው ናር። እዚ ኩሉ ሕጂ የውም ኣልቅያማ በሃል፣ የውም ሰሒሕ። ጀዛእ። ናዓም። ኣብዚ እንተ ደኣ ኢድ ሰራሕ ኢድ ጸናሒ ትበሃል። ናዓም። ኣዱንያ እንታይ እያ? መዝራዕቲ ናይ ምንታይ እያ? ናይ ኣኼራ። ናይ ኣኼራ እያ። ናዓም። ኣብዚ ድሕር ሓደ ሰብ እንተ ደኣ ኣብቲ ዝዝረኣሉ ግዜ ዘይዘርአ፣ ናዓም። ሃል ክዓጽድ ይኽእል ኣብቲ ተኣሽሙ? ኣይክእልን። ኣይክእልን እዩ። ስለዚ እታ ኣዱንያ ኸኣ፣ እዛ ዓለም ዘለናያ፣ ናዓም። ልዋሕድ ንሰርሓላ እዚኣ እያ። ገለ ዑላማ እንታይ ይብሉ? ኣኽጠር ሓያ ናይ ወዲ ሰብ እታ ዳንጀር ዝኾነት፣ እታ መራ ሓደገኛ ዝኾነት ናይ ዓለም ህይወት እያ። ንምንታይ ኢሎም? ንሕና ዓለም ኣልኣርዋሕ ዝበሃል ናይ ነይሩ፣ ኣለስቱ ቢረቢኩም ኢልና በላ ኢልና ተወዲኣ። ሽዑ ኣብ ከብዲ ኣዴና ነይርና፣ 9 ወርሒ ድዩ ዝያዳ ኸውን ቁሩብ ጎድሎ ኸውን፣ 9 ወርሒ እዚኣ ናይ ምንታይ እያ? ኣካላትና ምምላእ እያ። ኣብዚ ሓንቲ ንሕሰብን ኢና፣ እዚ ኩሉ ንኸዶ ዘለና። ጠይብ፣ እቲ ኩሉ ላኪን ኣብ ህይወትና እታ ሓደገኛ ዝኾነት እዛ ናይ ዓለም እያ። ኣብዚኣ እታ ኩላ መሰረት። እታ ናይ ካብዚኣ ትጅምር። ኣዮ፣ ናዓም። እወ፣ ኣብዚኣ ዘለና ላኪን ኩሉ ንሕሰበሉ፣ እንታይ ጌርና ይገበርና፣ ጽቡቕ ዲና ሕማቕ ዝገበርና፣ ኩሉ ደቂቃ ሰከንድ ከይተረፈ ዝጸሓፈልና እዚኣ ኣብዚኣ ዘለና። ሰሒሕ። ምስ ሞትና ሽዑ ኩሉ ጠጠው እዩ ዝብል። ናዓም። ሽዑ እቲ ድዘራእካዮ ምሕፋስ ጥራሓ። ولذلك النبي عليه الصلاة والسلام فإنه يأتي يوم القيامة شفيعا لأصحابه ኢሎማ ዘለዉ ኩነታት ናይ የውም ኣልቅያማ ከመይ እዩ ዝብል እንሻኣላህ ብዝያዳ ኣብቲ ድመጽእ ግዜ ክንርእዮ ኢና። ምክንያቱ እቲ ሰዓት እውን ሕጂ ኣኺሉና ኣሎ። ጀዛክላህ ኸይር ኣቡ ያሕያ። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ብዛዕባ ናይ ቁርኣን ዝምልከት፣ ከምኡ እውን ቀጻሊ እዩ እዚ ናይ ቁርኣን። እንሻኣላህ ኣብ ካሊእ ግዜ ክሳብ ንራኸብ نستودعكم الله وصلى الله وسلم على نبينا محمد. اللهم صل وسلم وبارك عليه. ክቡራት ተኸታተልቲ መደብና፣ እንሻኣላህ እዚ ናይ ቁርኣን ትሕዝቶ ፈዳኢል ናቱ እውን ጀሚርናዮ ዘለና ነዊሕ ስለ ዝኾነ ኣብ ድመጽእ ግዜ ክሳብ ንራኸብ نستودعكم الله والسلام عليكم ورحمة الله وبركاته. عليكم السلام.